ሰላም ዝኸበርኩም ተኸታተልቲ እዚ መደብ እዚ ኣብ ዩቲዩብ ኣብ ፍናን ኣብ ኢንፎ ዝፍኖ መደብ እዩ ኣዳላዊኡ ክብራብ ተስፋ ሚካኤል ኣብ መዳይ መስመር ምክፍፋል ዓለምና ካብ ዝረኣየቶም ሰብርቂ ቀለት ምብልሕን ዝኾነ ተፃወቲ ብቐዳምነት ዝጥቀስ እስጳኛዊ ኣከፋፋሊ ባርሴሎና ዛቪ ሄርናንደዝ እዩ እዚ ሓድሽ ቅዲ ኣብ ነብሱ ተተግባሪ ክኸውን ዘፍቀደን ነቲ ቅዲ ኣህጉራዊ ተፈላጥነት ንክረክብ ከም እምኩርናዕ ዝሰርሐን ተፃወታይ ነገረ ተፈጥሮ ኮይኑ ካብቲ ቀንዲ ፀወታ ላሊጋን ቻምፒዮንስ ሊግን እኳ እንተተኣልዮም መላእ ኣፍቃር ኩዕሶ እግሪ ግን ወትሩ ከም ወይንናሓደረ ክምቅርን ክንእስን እዩ ዝደልዮም ኣካላተይ በዓል ዩ ኣዚዝ ብምባል ካብ ባርሴሎና ክሰናበትን ከሎ ነቲ ፍጻሜ ከምዚ ዓበየ ንሓዘን መዓልቲ ብትካዘ ዘሕለፉ ኣፍቀርቲ ኩዕሶ እግርን ደገፍቲ ባርሴሎናን ብዙሓት እዮም እዚ ሓደ ካብ ዝበለፁ ኣከፋፈልቲ ኩዕሶ እግሪ ዓለምና ዝኾነ ተፃዋታይ ግን መን እዮም ድሕሪ ባይትኡ ከመይ ይመስል ዘሕለፎ ናይ ፀወታ ግዜ ከመይ ዝበለ እዩ ፍሉይ ታክቲካዊ ብልጭው እንታይ እዩ ዝረኸቦም ክብርታት በዓል መን እዮም ኣብዚ ስዕ መደብ ክንምልሶ ኢና ከም ኩሉ ግዜ ምክትታልኩም ኣይፈለየና ዛቪ ምሉእ ስሙ ዛቪየር ሄርናንደስ ክራይስ ኮይኑ ብ25 መስከረም 1980 ኣብ ተረሳ ዝተባህለ ቦታ ናይ እስጳኛ ይተወሊዶም እዚ ኣብዚ ወርሒ እዚ መበል 39 ዕለት ልደቱ ዘውዕል ተፃዋታይ ቁመቱ 1 ሜትሮን 70 ሰንቲሜተር እዩ ታሪክ እስጳኛዊ ዛቪ ሄርናንደስ ብቐጥታ ምስ ታሪክ ባርሴሎና ተታሒዙ እዩ ዝግለጽ ስለዝኾነ እዩ ዛቪ ኣነ ኣብ ክለብ ባርሴሎና ተወሊደ ምዕባይ ዕድለኛ እዮም ኩሉ ናይ ሂወተይ ክብርታት ካብዛ ጋንታ እዚኣ የተማሂረ እዮም ሎሚ ንዓኻ ፅባሕ ንዓይ ዝብል ክልሰ ሓሳብ ካብታ ጋንታ የፈሊጠዮ ብምባል እዩ ዝገልጽ ዛቢ ገና ወዲ 11 ዓመት ከለዩ ኣብ መሰልጠኒ ማእከል ህፃናት ክለብ ባርሴሎና ተፀንቢሮም ኣብኡ ጆዋኪም ኣብ ቀዳማይ ዲቪዥን ኣባል ናይ ክለብ ሳባደል ኮይኑ ተፃዊቶም ኣብ ዕድሚኡ ኣብ ኩሉ ክልታት ዕድመ ብሉፅ ብምዃን ድማ ኣባልታ ኣብ ትሕቲ ኣሰልጣኒ ጆሴፍ ማርያ ጎንዛለስ ኮይና ናብ ካልኣይ ዲቪዥን ዝሓለፈት ካልይቲ ጋንታ ባርሴሎና እዩ ነይሩ ኣብ ባርሴሎና ንኹለንትናዊ ናይ ፀወታ ስልትን ጥበብን ዛቢ ዝፀለወ ናይ ሎሚ ኣሰልጣኒ እንግሊዛዊት ክለብ ማንቸስተር ዩናይትድ ፔፕ ጋርዲዮላ እዩ ኣብ ናይ ኩትትና ዕድሚኡ ዛቢ ኣዝዩ ትኩር ተኸታታሊ ፕሪምየር ሊግ ከም ዝነበረ እውን ይግለጽ ኣብዚ እዋን ዜና ፀወታ ከም ጆን ባርነስ ፖል ጋስኮን ማት ለቲዘር ዝኣመሰሉ ተፃወቲ ብዕምቆት ይከታተል ምንባሩ ድማ ይዝከር ካብዚ ብምብጋስ ከዓ እዩ ብደረጃ ዓለም ዝጥመት ተፃወታይ ከለውን ኣብ ልዕሊ እንግሊዛዊ ፖል ስኮለስ ዓብዪ ኣድናቆት ከም ዘለዎ ብዘይቀል ዓለም ዝገልጽ ዝነበረ ናብ ናይ ክለብ ናይ ኩዕሶ እግሪ ታሪኹ ምስሊ ሰገር ዛቢ ፀውዒት ዓባይ ክለብ ባርሴሎና ዝረኸበሉ ኣብ ኮፓ ካታሎኒያ ኣንጻር ሌዳ ብ5 ግንቦት 1998 ቀዳሚ ትፀወቱ ኣካይዶም ቀዳሚ ትግጥሙ ብማልያ ዓባይ ባርሴሎና ድማ ብ18/1998 ኣብ ናይ ሱፐር ካፕ ናይ ፍጻመ ፀወታ ኣንጻር ማዮካ እዮም ኣብ ላሊጋ ንፈለማ እዋን ዘተረኣየሉ ድማ ብ3 ጥቅምቲ 1998 እዮም ኣብዛ ቀዳሚ ትግጥሙ ድማ ባርሴሎና ኣብ ልዕሊ ቫሌንሽያ 3 ብሓደ ከም ዝተዓወተት ይዝከር ኣብ ላሊጋ ኣብ ቀዳሚቲ ዓመተ ስፖርቱ ኣብ ትሕቲ ኣሰልጣኒ ሉዊስ ባንካል 26 ግጥማት ኣካይዶም ባርሴሎና ድማ ተዓዋቲት ናይ ስፓኒሽ ሊግ ክትከውን ክኢላ ኣብ 1999 እቲ ዝበለፀ ሓድሽ መንእሰይ ተፃዋታይ ላሊጋ ብምዃን ተሸሊሞም ኣብ ዓመተ ስፖርት 1999 2000 ምስ ምጉዳቲ ፔፕ ጋርዲዮላ ዛቢ እቲ ቀዳማይ ሞተረ ማእከል ሜዳ ባርሴሎና ክኸውን ኣይተሸገረን ዓመታት 2001 ክሳብ 2003 ኣብ ታሪክ ባርሴሎና እተን ፀልማ ዓመታት ተባሂለን እየን ዝግለፃ ኣብዚ ግዜያት እዛ ጋንታ ናብ ጥፈሻ ገፃ ኣምሪሓ ከም ዝነበረት እዩ ዝግለፅ ኣብዘን ክልተ ዓመታት እቲ ዝያዳ ቦታ መስመር ምክልኻል ምክፍፋል ዝፃወት ዝነበረ ዛቢ ድማ 7 ሸቶታት ከመዝግብን ከሎ 20 ዝኸውን ዕድላት ፈጢሮም ዛቢ ኣብ ኤል ክላሲኮ ቀዳሜ ትሸጡ ዘመዝገበ ብ16 መጋቢት 2002 እዩ ኣብ ዓመተ ስፖርት 2004/2005 ዛቢ ኣብ ባርሴሎና ሓላፍነት ክስከም ጀሚሩ ኣብዚ ዓመተ ስፖርት ከም ምክትል ሓለቓ ጋንታ ብምዃን ድማ ድሕሪ ካርሎስ ፒዮል ተሰሪዑ ዝግባእ ናይ መሪሕነት ብቕዓት ከንፀባርቕ ጀሚሮም ኣብዛ ዓመት ስፖርት ባርሴሎና ተዓዋቲት ላሊጋን ሱፐር ካብ ስጳኛን ክትከውንን ከላ ዛቢ ድማ ዝበለፀ ተፃወታይ ላሊጋ ናይዚ ዓመተ ስፖርት ብምዃን ተሸሊሞም ዓመተ 2005/2006 ንዛቢ ናይ ምጉዳእቲ ዓመት እያ ነይራ ኣብ ፀጋሚቲ እግሩ ኣብ ልምምድ ብዘጋጠሙ ምጉዳእቲ ዳርጋ ክሳብ 4 ወርሒ ካብ ፀወታ ርሒቖም ኣብዚ ዓመተ ስፖርት ኣብ ወርሒ መያዝያ ናብ ፀወታ ክምለስን ከሎ ባርሴሎና ኣንጻር ኣርሰናል ገጢማ ናይ ቻምፒዮንስ ሊግ ጎብለል ክትከውንን ከላ ኣብ ቦታ ተቐየርቲ እዩ ነይሮም በቲ ኮይኑ በቲ ግን ምዛ ጋንታ ናይ ላሊጋ ናይ ሱፐር ካፕ ስጳኛን ሻምፒዮን ክኸውን ክኢሎም
አብ ናይ ቅርባ ግዜ ታሪክ ባርሴሎና እታ ከም ዝበለጸት ዓመት ተጥቀስ ዓመት ስፖርት 2008 2009 ያ ዘዓመት ዚያ ፍራንክ ራይካርድ በፔፕ ጋርዲዮላ ተተካለ። አብ ዘበነ ፍራንክ ራይካርድ ዛቪ ከም ትዝድላ ማርከል ሜዳ አተኩሮ ይግበረሉ አይነበረን ሙሉ አተኩሮት ያ ስልጣን ያ ብልዕሊ ሮናልዲኖ ዲኮኒ ይሮም እንተሆነ ፔፕ ጋርዲዮላ መዘነት ብስልጣን ባርሴሎና ምስተረከበ እቲ ሁኔታት ቅየር ጀመረ። አፈለማ ናይ ዓመት ስፖርት ጀርመናዊ ክለብ ባየር ሙኒክ ነቲ ያ ባርሴሎና ሕጉስ ዘይነበረ ዛቪን ምግዛ አቃልልካ ዘይር እተብግሶ ወሲዳ እንተሆነ ንፈለማ ዋና ስልጣን ቀዳሚ ትጋንታ ባርሴሎና ክኸውን ዘተመዘዘ ጋርዲዮላ ንዑዋብ ግምት ብምታው መጻኢ ባርሴሎና ክሰርሕ ይሓስብ ከም ዘሎ ስለዘእመኖ ዛቪ ኣብ ባርሴሎና ክጸንሕ ወሰነ። ኣብዚ ዓመት እዚኣ ባርሴሎና ስሉሳዊ ዓወት ናይ ቻምፒዮንስ ሊግ ላሊጋን ኮፓ ደሬን ከተመዝግብን ከላ ድማ ሓደ ካብቶም ዘየቋረፅን ዘደንቕን ብቕዓታ ሜዳ ዘንፀባርቁ ዝነበሩ ተፃወቲ ዛቪ ሄርናንደዝ እዮም። ኣብዚ ዓመት ስፖርት ንዘርኣየ ድንቂ ዝኾነ ምንቅስቃስ ንምግላፅ ድማ እዩ ኣሰልጣኒ ባርሴሎና ዝነበረ ፔፕ ጋርዲዮላ ዛቪ ናይ ባርሴሎና ዲኤንኤ ዘለዎ ተፃወታ እዩ። እቲ ዝበለፀ ኩዕሶ ከመይ ክኸውን ኣለዎ ዝፈለጥ ንክለቡ ኣዝኡምን ሰብ እዩ። ንፈለማ እዋን ካብ ዝረአ ኩሉ ግዜያት ሒዘ ሓንጎል ባርሴሎና ኮይኑ ክቕፅል ዝኽእል ተጻዋታይ ምዃኑ የፈሊጠ ክብል ተዛሪብ እዮም። ኣብዚ ዓመት ስፖርት ኣብ ናይ ፍጻመ ፀወታ ኮፓ ደሬ ኣንጻር ኣትለቲኮ ቢልባኦ ባርሴሎና 4-1 ክትዕወትን ከላ ሸቶ ዘመዝገበ ዛቢ ዝበለፀ ተጻዋታይ ላሊጋ ብምዃኑ እውን ተሸሊሙ። ኣብዚ ዓመት ስፖርት ኣብ ናይ ኤል ክላሲኮ ግጥም ባርሴሎና ገፊሕ ናይ 6-2 ዓወት ከተመዝግብን ከላ ነተን 4 ሸቶታት ብዝግባእ ክኽሽነንን ኣብ ሰኪዐት ብምህራብ ንምብልዐን ዘዳለወን ዛቢ እዩ ነይሩ። ኣብ ናይ ፍጻመ ፀወታ ቻምፒዮንስ ሊግ ባርሴሎና ኣብ ልዕሊ ማንቸስተር ዩናይትድ 2-2 ክትዕወትን ከላ ነታ ሜሲ ዘመዝገበ ናይ ርእስ ኩዕሶ ብዝግባእ ኣብ ሰብ ዘይነበሮ ቦታ ከም እትዓልብ ዝገበራ ዛቢኡ። ቅድሚዛ ናይ ቻምፒዮንስ ሊግ ናይ ፍጻመ ፀወታ እቲ እዋንቲ ኣሰልጣኒ ማንቸስተር ዩናይትድ ዝነበረ ሰር ኣሌክስ ፈርጉሰን ኣነ ግርም ዝብለኒ ዛቪን ኢኒየስታን ንኣንጻር ተፃወቲ ኩዕሶ ኣሕሊፎም ሂቦም ይፈልጡ ዶ ክብል ንነብሰ ይሓታየም ኣብ ማእከል ሜዳ ሸውን ኮለል ከም እትብል ገይሮም ኣንፈትካዮም ዘጥፍኡልካ ክብል ኣድኒቕዎም ነይሮም። ኣብዚ ዓመት ስፖርት ኣብ ግጥማ ቻምፒዮንስ ሊግ ብዘረኣዮ ብሉፅ ብቕዓት እውን ዛቢ ዝበለፀ ተፃዋታይ ኣከፋፋሊ ቻምፒዮንስ ሊግ ብምዃን ተሸሊሙ። ኣብዚ ዓመት እዚኣ ብ20 ኩዕሳሱ ኣብ ላሊጋ ብ7 ኩዕሳሱ ኣብ ቻምፒዮንስ ሊግ ዝበዝሐን ሸቶ ዝኸውን ዕድላት ዝፈጠረ ተፃዋታይ ነይሮም። ብሓፈሻ ኣብዚ ዓመት እዚኣ ካብ ኩለን ሸቶታት ባርሴሎና ነተን 29 በዕሉ ንኣመዝገብቲ ዘቐበለን እየን ማለት እዮም። ኣብዚ እዋን እዚ ሓደ ካብ ታሪካዊ ውዕላት ምስጋንቱ ባርሴሎና ተፈራሪሙ ንዓመት 7.5 ሚሊዮን ኤሮ እናተኸፍሎ ክሳብ 2014 ክትፃወት ክታሙም ቢሮም። ኣብ ዓመት ስፖርት 2008 2009 ፀብለል ዝበለ ዛቢ ኣብ ዝሰዕበ ዓመት ስፖርት ልዑል ትኩረት ተንተንቲ ኩዕሶ እግሪ ይረኺቦም። ዓመት ምሉእ ንኩሉ ምንቅስቃሳቱ ተንተንቲ ብዕምቆት ተኸታቲሎሞ። ኣብዚ ዓመት ስፖርት እውን ኣብ ስታስቲካዊ መምዘኒታት ዛቢ ፀብለል ክብል ተራእዩ። ሕልፊ ኩሎም ተፃወቲ ላሊጋት ዝበዝሐ ሸቶ ዝኸውን ኩዕሳሱ ዝሰርሐ ተፃወታይ ክኸውን ከሎ ኣብዚ ዓመት እዚ ባርሴሎና ኣብ ናይ ኤል ክላሲኮ ግጥም ኣንጻር ማድሪድ ገጢማ 2-2 ክትዕወትን ከላ ነተን 2 ሸቶታት ዝሰርሐ ዝተፃወታ እዩ። በቲ ዘንፀባረቆ ብሉፅ ብቕዓት ድማ ንሜሲ ተኸቲሉ ካልኣይ ዝበለፀ ተፃዋታይ ላሊጋ ብምዃን ተሸሊሙ። ኣብዚ ዓመት እዚ ክሳብቲ ዋንቲ ባርሴሎና ክብረ ወሰን ብዝኾነ ናይ ነጥቢ ማለት 99 ነጥቢ ብምውላልያ ጎብለን ላሊጋ ክትከውን ክኢላ። ባርሴሎና ካብ 2008 ክሳብ 2011 ንዘርኣያቱ ድንቂ ዝኾነ ናይ ኩዕሶ እግሪ ብቕዓት ዛቪ ሙሉእ ብምሉእ እቲ ክብሪ ኣሰልጣንታ ጋንታ ንዝነበረ ዮሃን ክሩፍ ዝግባእ ብምባል ይገሊፆም። ናትና ሞዴላ ብማእከል ሜዳ ዝነበረ ፀዋውታ ናይ ዮሃን ክሩፍ እዩ። እዚ ቅዲ እዚ ካብ ናይ ኣያክስ ቅዲ ዝፈለቐ ምዃኑ ምርዳእ ኣገዳሲ እዩ። እቲ ሰረተ እምነት ድማ ኣንጻር መጋጥምትኻ ኩሉ ግዜ ኣብ መንጎ ምእታው ዝብል ነይሩ ክብል ይገልፅ። ብ9 2010 ዛቪ እንደገና ምስ ባርሴሎና ዝነበረ ውዕል ክሳብ 2016 ክኸውን ተሰማሚዑ። መጠን ደመዙ ድማ ብመንፅር ምስ ቀዳሞት 11 ተፃወቲ ኣብ ሜዳ ዝረኣዮ ክኸውን ኣብ ምርድዳ ተበፂሑ። ኣብ 2010 ዛቪ ሓደ ካብ 3 ብሉፃት ተፃወቲ ኩዕሶ እግሪ ብምዃን ኣብ ሽልማት ፊፋ ባሎን ዲዮር ኣትዮም። ንሜስን ኣንድረስ ኢኒስታን ተኸቲሉ ድማ ሳልሳይ ተዓዋቲ ክኸውን ከም ዝኽኣለ ይዝከር። ብ2 ጥሪ 2011 ዛቪ ኣብ ታሪክ ባርሴሎና ኣብ ታሪክ ይፅሒፉ። ክሳብ ዘዋን እዚ ኣብ ታሪክ ታጋንታ ዝበዝሐ ፀወታ ብማልያ ታጋንታ ዘካየደ ሙጌሊ ነይሩ። ዛፍ ድማ ኣብዛ ኣንጻር ሌቫንተ ዝነበረት ግጥም ምስ ቀዳሞት 11 ንምበል 549 እዋን ኣብ ሜዳ ስለዝተረኣየ ነቲ
ክብረ ወሰን ተማዓራሪዎ ድህርሶምን ድማ ሲርዎም ኣብ ሰዓበ ዓመት ስፖርት 2011-12 ገስጋስ ዛቢ ካብቲ ዝነበሮ ዝያዳ ይተመሓይሹ ኣብዛ ዓመት እዚ ዛቢ ኣብ ማእከል ሜዳ ካብቲ ካብ ኣርሰናል ናብ ተጋንታ ዝተመልሰ ሰስ ፋብሬጋስን ካብ ካልኢቲ ጋንታ ዝደየበ ቲያጎ ኣልካንትራን ሓያል ተወዳዳርነት ክገጥሞ እዩ ዝብል ገምገማት እኳ እንተነበረ እቲ ኣእምሮ ሓዊሱ ዘንፀባርቆ ናይ ፀወታ ጥበብ ልዕሊ ዝኾነ ተፃወታይ ተመራፂ ንክኸውን የኽእሎ ነይሩ ኣብ ዓመት ስፖርት 2012 ዓንድ ሕቆ መስመር ምክልኻል ባርሴሎና ዝነበረ ካርሎስ ፒዮል ካብታ ጋንታ ጥሮታ ምስ ወፀ መዝነት ሓለቓ ጋንታ ዘተረከበ ዛቪ ሄርናንደዝ እዩ ኣብዛ ዓመት ስፖርት ሓደ ካብ ኣገደስቲ ተፃወቲ ባርሴሎና ብምዃን ዝቐፀለ ዛቪ ኣባል ናይ ሕልሚ ጋንታ ፊፋ ብምዃን ተመሪፁ ተሸላሚ ድማ ኮይኑ ኣብዛ ጋንታ ካብ ባርሴሎና ዳኒ ኣልቨዝ፣ ኣንድረስ ኢኔስታን ሊዮነል መስን ተመረፅቶም ዝነበሩ ይዝከር ኣብዛ ዓመት ስፖርት ማድሪድ ቅድሚ ዓመት ንዘመዝገበቶ 100 ናይ ላሊጋ ውህሉ ናይ ሻምፒዮንነት ነጥቢ ባርሴሎና ክትሰብሮ ክኢላ ንዓመት ስፖርት 2013-14 ባርሴሎና ብዘይ ዝኾነ ዋንጫ እኳ እንተሓለፈታ ዛቪ ግን መበል 7 ቤት ግጥሙ ኣብዛ ዓመት እዚ ኣፀንቢሎም ዛቢ ኣብ ሰነ 2014 ካብ ባርሴሎና ክወፅእ ምዃኑ ኣዊጁ እኳ እንተነበረ ኣብቲ እዋንቲ መዝነት ምስልጣን ታጋንታ ዘተረከበ ሓደ ካብ ናይ ኩሉ ግዜ ብሉፃት ተፃወቲ ታጋንታ ዝኾነ ሉዊስ ኤንሪኬ ንዛቪ ንተወሳኺ ሓደ ዓመት ክፀንሕ ኣእመኖም ብ25 ሚያዝያ 2015 ዛቪ መበል 500 ናይ ላሊጋ ግጥሙ ብምክያድ ሻምናይ ዝበዝሐ ፀወታታት ላሊጋ ዘካየደ ተፃወታይ ክኸውን ካለ ዛቢ ንመወዳእታ ብ6 ሰነ 2015 ንባርሴሎና ወኪሉ ናይ መወዳእታ ግጥሙ ኣካይዱ ኣብቲ ናይ 2015 ናይ ቻምፒዮንስ ሊግ ናይ ፍፃመ ፀወታ ድማ ኣብ መበል 78 ደቕና ኣንድረስ ኢኒስታ ተኪኡ ብማልያ ባርሴሎና ንመወዳእታ እዋን ኣብ ሜዳ ተራየ ካብ ኣብ ስታድዮም ዝነበረ ተዓዛብን ደጋፍን ጁቬንቱስ ከይተረፈ ልዑል ሞራል ከም ዝተለገሰሉ ድማ ይዝከር ከም ናይ ምፋነው ፅምብል ድማ ዛቢ ነታ ዝተዓትረ ፅዋዕ ባዕሉ ተቐቢልዋ ኣብዛ ዓመት እዚ ኣብ ባርሴሎና ንሰለስተ ዓበይቲ ዋናጮ ማለት ቻምፒዮንስ ሊግ፣ ላሊጋን ኮፓ ደረይን ብምዕዋት ካልኣይ ተመሳሳሊ ክብሪ ዝረኸበት ናይ ፈለማ ጋንታ ክትከውን ክኢላ ዛቢ ሓደ ካብቶም ኣብቲ 2 ስሉሳዊ ዓወታት ዝነበሩ ውሕዳት ተፃወቲ ድማ ክኸውን በቂዑ ብሓፈሻ ዛቢ ንባርሴሎና ወኪሉ ልዕሊ 700 ግጥማት ክካይድ ንከሎ 85 ሸቶታት ኣውፂኡ ሱሳ ድማ ንኣመዝግብቲ ኣቕቢሉ ዛቢ ካብ ባርሴሎና ምስተፋኖ ብቐጥታ ምስ ናይ ቀጠር ጋንታ ኣልሳሪ ተጠርኒፉ ክሳብ ዝእዋን እዚ ድማ ማልያታ ቀጠራዊት ጋንታ ብምልባስ ይፃወት ኣሎ ኣብ ሃገራዊት ጋንታ እስጳኛ እውን ዛቢ ቀሊል ኣበርክቶ ይቀርን ዘለዎም ዝተፃወታይ ምስ ዓባይ ሃገራዊት ጋንታ እስጳኛ ንፍልማ እዋን ዝተረኣየሉ ዛዕበየ ናይ ኩዕሶ እግሪ ናይ ውድድር መድረኽ ኦሎምፒክ 2000 እዮም ብድሕሪ እዚኣ ዋንጫ ዓለም 2002-2006-14 ዋንጫ ኤሮጳ 2004-2008-2012 ግጥማት ኮንፌደሬሽን ስካብ 2009-2013 ተሳቲፎም ሃገራዊት ጋንታ እስጳኛ ካብ 2008-2012 ንግጥማት ኩዕሶ እግሪ ዓለምን ኤሮ ባንከር ዕብሉሎን ከላ ዛቢ ኣሕመረታ እዩ ነይሮም እስጳኛ ድሕሪ 1964 ንፍለማ እዋና ዋንጫ ኤሮፓ 2008 ኣብ ልዕሊ ጀርመን ሓደ ባዶ ብምዕዋት ተዓዋቲት ክትከውንን ከላ ዛቢ ድማ ብውልቁ ዝበለፀ ተፃዋታይ ናይቲ ውድድር ብምኳን ተሸሊሞም ኣብዚ እዋን እዚ ድማ እዩ ዳይረክተር ቴክኒክ ኮንፌደሬሽን ኩዕሶ እግሪ ኤሮፓ ኣንዲ ሮክስቦርግ እስጳኛ ማለት ዛቢ ማለት እዩ ንኩሉ ናይ ፀወታ ቅልጣፍን ህድኣትን ንሱ እዩ ዝመርሖም ሃንደበታዊ መጥካዕቲ ካብኡ እዩ ዝብገስ ኳዓሳሱ ዘምልቕ ንሱ እዩ ስለዚ ድማ ኢና ናይዚ ውድድር እዚ ዝበለፀ ተፃዋታይ ብምባል ዘሸለምናዮ ክብል ተዛሪቦም ኣብ ዋንጫ ዓለም 2010 ሃገራዊት ጋንታ እስጳኛ ታሪካዊ ዓወት ከተመዝግብን ከላ ንህርመት ልቢ ማእከል ሜዳ ዝቆፃፀር ዝነበረ ዛቢ ሄርናንደዝ እዮም ኣብዚ ውድድር እዚ ዛቢ እቲ ዝበዝሐ ልክዓዊ ኳዓሳሱ ካብን ናብን ዝለኣኸ ተፃዋታይ እውን ነይሩ 599 ኳዓሳሱ ናብ ዕላማ ናብፂሑ እዚ ካብ ሓፈሻዊ ብዝሒ ዘከፋፈሉ ኳዓሳሱ 91 ሚታዊት ምዃኑ እዮም ኣብ ክልሊ ሳንዱኽ ኣንጻር ጋንታ እቲ ዝበዝሐ ኳዓሳሱ ዝቐበለ ተፃዋታይ እውን ንሱ እዩ ንኣብነት ኣብ ናይ ፍፃመ ፀወታ ጥራይ 57 ልክዓውያን ኳዓሳሱ ኣብ ቦታ ኣንጻር ጋንታ ኣቐቢሉ ኣብ ሙሉእቲ ውድድር 80.2 ኪሎ ሜትር ሸፊኑ እዚ ኣብ ነፍሲ ወከፍ ፀወታ 11.5 ኪሎ ሜትር ማለት እዩ ካብዚ ሕልፍ ዝበለ ኣብ ናይ ፍፃመ ፀወታ ጥራይ ናይ ርመ ፀወታ ማእከል ሜዳ ክቆፃፀር 15 ኪሎ ሜትር ከም ዝጎየየን ተንተንቲ ዘረጋገፁ ዛቢ ኣብ ዋንጫ ኤሮፓ 2012 እውን ዝነበሩ ኣበርክቶ ኣይጎደለን ንኣብነት ኣብ ናይ ዙርያ ፀወታ ኣንጻር ሪፓብሊክ ኣየርላንድ 136 ኳዓሳሱ ከከፋፍልን ከሎ ካብዚ ነተን 127 ማለት 94 ሚታዊት ኣብ ዕላምእን በፂሐን
እዚ አሐዘዚ አብዙ ውድድር ክሳብ ሕጅ ብዝኾነ ሰብ ክምዝገብ ኣይከኣለን። ኣቐዲሙ ተመሳሳሊ ክብሪ ወሰን ኣብ ዋንጫ ኤሮፓ ሒዙ ዝነበረ ሆላንዳዊ ሮናልድ ኩመን ኮይኑ ዝተፃወታ ኣብ ሓንቲ ግጥም 117 ልክዓዊ ኩዓሳሱ ኣከፋፊሉ ኣብ ዋንጫ ኤሮፓ 92 ኣብዛ ናይ 2012 ናይ ዋንጫ ኤሮፓ ግጥም ዛቪን ኢኔስታን 229 ኩዓሳሱ ካብን ናብን ክከፋፍሉን ከለዉ እዚ ኣሃዘዚ ልዕሊ 11 ተፃወታ ኣየርላንድ ዘከፋፈልዎ ኩዓሳሱ ምንባሩ ንብዙሕ ሰብ ኣገሪሞም። ዛቪ ምስ ሃገራዊት ጋንታ ኩዕሶ እግሪ እስፓኛ ብምዃን ብዙሕ ክብርታት ሓፊስ እዮም። ኣብ 1999 ናብ ዋንጫ ዓለም ትሕቲ 10 ዓመት ተዓዋቲ ናይቲ ውድድር ክኸውን ከሎ ኣብ ኦሎምፒክ 2000 ተሸላሚ ናሓስ መዳልያ ከም ዝኾነ ይዝከር። እዚ ክብርታት ድማ ናይ 2012 ናይ ዋንጫ ኤሮፓ ክብሪ ተደሚሩ ንዛቪ ዝበለፀ ተፃዋታ ሃገራዊት ጋንታ እስፓኛ ንክኸውን ይኽእሎም። ማስ ዝትራይ ካብ ተፃዋቲ ባርሴሎና ልዕሊ 150 ፀወታታት ብማልያ ሃገራዊት ጋንታ ዘካየደ እዩ ዛቪ ሄርናንደዝ። ንዛቢ ዝያዳ ካልኦት ተፃወቲ ፀብለል ዘብለ ኩርና ኣብቲ ዝስለፈሉ ቦታ መስመር ምክፍፋል ጎደሎ ዘይብሉ ተፃወታይ ብምዃን እዮም። ንሓደ ኣከፋፋሊ ካብ ዘድልዮ ነገራት እቲ ዝበዝሐ ብትዕድልቲ ክውንኖን ከሎ ምስልቲ ፀወታ ቲኪታካ ተደሚሩ ዝረአ ዝፈጠሮ ብሉፅ ብቕዓት ንፀብለልቲኡ መሰረት እዮም። ብዛዕባ እዚ ጉዳይ እዚ ዛቪ ባዕልዋ በዛህቦ መምርሒ ኣነ ካብ ህፃንነት ያትሒዘ ኣፀዋውታይ ዘይቀየርኩ ሰብ እየም። ካብ ብንእሽቲ ያትሒዘ ኩዕሶ ብዝግባእ ዘከፋፍል ዓይነት ተፃወታ እዩ ነይረ። በቃ ብእምሮ ይፋሕፋሕ ኢሎም ዘለዉ ደ ጋንታይ ናብትን ናብትን እናበልኩ ክዕሶ ከከፋፍል እየ ዝሓልም። ኩሉ እቲ ኣብ እምሮ ዝሓልሞ ዝነበርኩ ድማ ኣብ ሜዳ ዘተግብሮ ነይረ ይብል። ኣብ ፀዋውታ ዛቢ ዕምቆት ዘለዎ መፅናዕቲ ዘካየዱ ተንተንቲ ከም ዝገልፅዎ እቲ ዝሓየለ ሸነኽ ናይ ዝተፃወታ ኣታሓዛ ቦታ ኣብ ማእከል ሜዳ እዩ። ኩሉ ግዜ ንዝረአ ሃጓፍን ቀዳድን ኣንጻር ጋንታ ብዝግባእ ፈሊጡ ዝበለፀ ቦታ ሒዙ ይፀንሕ። ኩዕሶ ክቕበልና ወዲ ጋንቲኡ ክቐርብ እንከሎ ኩሉ ግዜ ኣብቲ ዝበለፀን ሓደጋ ዘይፍጠረሉን ከባቢ እዩ ዝፀንሕ። ቅድሚ ኩዕሶ ኣብ እግሩ ምብፅሓ ንመን ብኸመይ ኣገባብ መዓስ ከም ዘቐብሎ ወሲኑ ይቐርብ። ንናይ ዛቪናያ ፀዋውታ ጥበብ ጋርዲዮላ ሓደ እዋን ምሃብን ምቕባልን ኣብ ካልኢታት ብምባል ብሓፂር ገሊፅዎ ነይሮም። ኣብ 360 ዲግሪ ክተዓፃፀፍ ዘድልዮ ግዜን ፀዓትን ኣዝዩ ውሕድ እዮም። ካብ ሓደ ኣንፈት ናብ ካልእ ኣንፈት ተዓፂፉን ተፃወቲ ኣንጻር ጋንታ ክታልል ኩዕሶ ብርሑቕ ክልአኽ ይኽእል። ሓደ ካብቶም ዝዓበዩ ብልጫታት ዛቪ ተፈላጢ ተፃወታ እዩ ዘይምዃን እዮም። ንኣብነት ሓደሓደ ኣከፋፈልቲ ኩዕሶ ምስ መፀቶም እንታይ ከም ዝገብርዋ ንኣንጻር ጋንታ ተፃወታይ ክፈልጦም ይኽእል እዮም። ዛቪን ኩዕሶ ክቆፃፀራዩ እናበልካዮ ካብ ርሑቕ ካረም ይኽእል ከታልል ይኽእል። ንየማነ ፀጋም ክከፋፍል እዩ እናበልካዮ ሃንደበት ብታሕቲ ኩዕሶ የምልቕ ከሽክዒ ወይ 360 ዲግሪ ክጥወዩ እናበልካዮ ብትኹል የጥቅም። እዚ ውህሉል ወቕዓት ዝኾነ ተፃወታይ ልብዋው ዲቑ ኣንጻር ዛቪ ከምዘይፃወት ይገብሮም። ካልእ ዛቪ ከም ብዙሓት ኣከፋፈልቲ ዝድነቕን ረቑሒ ስፍሓት ጥመት ዓይኒ እዩ። ብተፃወቲ ጋንቱን ኣንጻር ጋንታ ናብ ዝተጨቃጨቐ መስመር ቀዳድ ክረክብ ኣይሽገርን። ኣብ ሓደ ክፋል ሜዳ ኮይኑ ናብ ካልእ ክፋል ሜዳ ንዘሎ ተፃዋታይ ብምምልካት ኣብቲ ዝግባእ ቦታ ኩዕሶ ኮፍ ከብለሉ ይኽእል። ኩዕሶ ብናይ ምቁፅፃር ዓቕሚ ብደረጃ ዓለም መወዳድርቲ ዛቪ ኣዝዮም ውሑዳት እዮም። ካብ ርሑቕ ይኹን ቀረባ ብናሃሪ ይኹን ብኸስታ እትመፅእ ኩዕሶ ኣብ እግሪ ዛፊ ናብ ማያ ትቕየር። እዚ ኩዕሶ ናይ ምቁፅፃር ብቕዓት ንህርመትን ቴምፖን ፀወታ ኣብ ምቁፅፃርን ምቕላስን ልዑል ሓገዝ ይገብረሉ። ንኹለንትናዊ ግጥም ናይ ምቁፅፃር ብቕዓት ዝተዓዘቡ ሓደሓደ ተንተንቲ እቲ ጎይታ ኣሻንጉሊት እናበሉ ይፅውዕዎ እዮም። ባርሴሎና ትፍለጠሉ ቅዲ ፀወታ ቲኪታካ ናይ ዮሃን ኩርፋ ሜዳ ተግባራዊ ካብ ዝገበሩ ተፃወቲ ዛቢ ብቐዳምነት ይፅዋዕ። ንምሉእነት ፍልስፍና ፀወታ ቲኪታካ ንዓለም ዘስተምሃሩ ተፃወቲ ድማ ዛቢ ሊዮነል መስን፣ ኣንድረስ ኢኔስታን፣ ሰርጆ ብሽኩዌትን እዮም ተባሂሎም ይፅውዑም። ንብቕዓት ዛቢ ሄርናንደስ ዝገልፃ ሰለስተ ቃላት ምክፍፋል ምቁፅፃርን ስፍሓት ጠመንተን እየን። ኣብ ታሪክ ፀወታታት ኩዕሶ እግሪ እስፓኛ ዛቪ ትዝበዝሐ ዋናጩ ዝዓተረ ተፃወታ እዩ። ምስ ባርሴሎና ኣብ ዝነበረሉ 25 ዋናጩ ብምዕታሩ ክሳብ ለይተሎሚ ብክብሪ ይፅውዕ ኣሎ። ብመንፅር ምክፍፋል ኩዕሶ እግሪ ሓደ ካብ ናይ ኩሉ ግዜ ብሉጫ ተፃወቲ ኩዕሶ እግሪ ዓለምና ዝኾነ ቢል ሻንክሊ ፀወታ ኩዕሶ እግሪ ከቢድ ፀወታ ኣይኮነን፣ በቃ ኩዕሶ ምሃብን ምቕባልን እኮዩ። ነታ ኩዕሶ ብዝግባእ ምቕባል ንክትቅበላ ኣብ ዝበለፀ ቦታ ምፅናሒት ምስጢር ነዚ ኩሉ ነገራት ብዝግባእ ዝመልኮ ዛቢ ሄርናንደዝ ክብል ጠቂሱዎ ነይሩ። ዛቢ ኩዕሶ ካብ ናብን ከንቀሳቅስ ዘይደክም ተፃዋታይ ብምዃኑ ንገለገለ ስሱዓት ዝበሃል ደቂ ካንቱ ከይተረፈ ብኣወንታ ከም ዝፀለወዮም ብቀረባ ዝፈልጥዎ ተፃወቲ ዝገልፆም። ኣብ ማእከል ፀወታ ብቅልጡፍ ቅማረ ኣእምሩ ቦታ ርእዩ ኩዕሶ ዘከፋፍል ብምዃኑ ኣሰልጠንቲ ኣንጻር ጋንታ ናይ ተፃወቶ ምንቅስቃስ ገዲፎም ኣብኡ ሙሉእ ኣተኩሮ እዮም ዝገብሮም። በቃ ሓደ ሓደ እዋን እኮ እዛ ነብ
መንእሰይ ከምዚ ናይ ኮምፒውተር መፃወቲት ኮይነ ስማዕኒ ቦታ ይረክብ ናብኡ ይኸይድ ኣብ ኩዕሶ ይቕበል ቦታ ይርኢ ተኸላኸል እንተዳ ፀኒሕኒ ኣንፈተ ይልውጥ ቦታ ይርኢ ኩዕሶ ይሰድድ በቃ እዚ እዩ ናተይ ናይ ኩዕሶ እግር ነገር ክብል ሓደ እዋን ዛቢ ተዛሪቡ ነይሩ ሓደ ሓደ ተንተንቲ ኣብ ማእከል መስመር ምክፍፋል ዝስለፍ ተፃወታይ ብጉልበቱ ዝተኣማመን ክኸውን ኣለዎ ይብሉ ብኣንጻሩ ግን ዛቢ ምስቶም ሓፀር ተፃወቲ ዝምደብ እኳ እንተኾነ ካብ ዝኾነ ስራሕ ማእከል ሜዳ ክበኩር ተራእዩ ይፈለጥን ብኣንጻሩ ጉልበታት ኣከፋፈልቲ ዘይገብርዎ ምትዕፃፍን ምዝዋርን 360 ዲግሪ የንፀባርቕ ከምኡም ድማ ኩዕሶ ብዝተፈላለየ ኣገባብ ይመንጠል ብፍላይ ኩዕሶ ካብ ቁፅፅር ወፃእን ከላ ዝገብሮ ምንቅስቃስ ተፃወቲ ኣንጻር ጋንታ ኣብ ትሕቲ ቁፅፅሮም ንኽእትውዎ ንዝገብርዎ ፃዕሪ ተወሳኺ ክብደት እዩ ዝፈጥረሎም ካልእ ናይ ዛቢ ከም ኣወንታውነት ብዝጥቀስ ካብ 2008 ክሳብ 2014 ዳርጋ 6 ዓመታት ኣብ ንስ ወከፍ ዓመት ክሳብ 50 ግጥማት ከካይድ ዝኽእል ተፃወታይ ምንባር እዩ ብመንፀር ምቁፃር ፀወታ ዛቢ ንክልተ ጫፋት ብዝግባእ እዩ ዝመልኽ ህድመ ፀወታ ክዝሕልን ካድእ ናብ ዝድለየሉ እዋን ኩዕሶ ናብ ድሕሪትና መለሰ ሓደገኛ ብዘይኮነ ፀወታ ጋንታን ተፃወትን ከረጋግእ ይኽእል ብኣንፃር ህፁፅ ነገር ኣጋጢሙና ሃደ ፀወታ ናብ ሓዊ ክልውጥ እንተዳ ደልዩ ዝተፈለየ ናይ ጎንን ናይ ትኩልን ኣገባብ መጥቃዕቲ ብምጥቃም ንረብሓ ጋንቱ ብዝተደለየ መንፅር ይሰርሕ ውልቃዊ ህወቱ ዛቢ ብ3 ሓምለ 2013 ምስ ኑርያ ኮኔሌራ ዝተባህለት ወይዘሮ ሓዳር ብግባር ኣቦ ሓንቲ ጓል ኮይኑ ይርከብ ኪኖ ኣብ ማእከል ሜዳ ዘንፀባርቆ ብቕዓት ዛቢ ካብ ሜዳ ወፃኢ ኣዝዩ ህዱእን ትሑትን ተፃወታይ ምዃን እዩ ዝግለጽ ኣዝዩ ህዱእ ዝኾነ መዓልታዊ ሂወት ዝመርሕ ዛቢ ንመንእስያት ተፃወቲ ቀዳሞት ኣብነት ካብ ዝበሃሉ ኣዝዮም ሞያውያን ዝኾኑ ተፃወቲ እዮም ኣብ ታሪክ ሽልማት ባሉን ዲዮር 5 ግዜ ምስ ቀዳሞ 3 ዝተረቑሐ ዛቢ ብዙሓት ተንተንቲ ኩዕሶ እግሪ ሓደ ካብ ናይ ኩሉ ግዜ ዝበለፁ 3 ኣከፋፈልቲ ዓለምና ተባሂሉ ይፅዋዕ እዮም ብመንፅር ታክቲካዊ ብልጫ ዓበይቲ ክኢላታት ኩዕሶ እግሪ ከይተረፉ ኣብ ልዕሊ ዛቢ ዘለዎም ኣድናቆት ብዘይቀል ዓለም ገሊፆም እዮም ዛቢ ሽልማት ባሉንዲዮር ዝግበኦ ተፃወታ እዩ እዚ ድማ ንፉዕ ተፃወታይ ስለዝኾነ ኣይኮነን እንታይ ደኣ መሰረት ብሉፅነቱ ሓያል ፃዕሪ እውን ስለዝኾነ እምበር ሆላንዳዊ ዮሃን ክሮፍ ዛቢ ዘለዓለማዊ እዩ ወላ ኣብ ፅቡቅ ቅመና እንከ የለን ንፀወታ ናይ ሓንቲ ጋንታ ኦክስጅን እዩ ዝልግሰሉ ንዛቢ ንኩሉ ግዜ ክሪኦ ዘይክእል ተፃወታይ ምዃነ ብጣዕሚ የሕዝነኒ ኣከፋፋል ባየር ሙኒክ ቲያጎ ኣልካንትራ ብዛዕባ ዛቢ ምዝራብ ማለት ብዛዕባ ሓደ ካብ ሰብ ታሪክ ኩዕሶ እግሪ ምዝራብ ማለት እዩ ንባርሴሎና ልዕልማ ንም ሰብ ዘበርከተላ ተፃወታ እዩ ስለዝኾነ እዩ ልዕ ዝኾነ ሰብ ዝበዝሐ ዋናጭ ወሲዱ ባሉንዲዮር ዘይምዕዋቱ ብጣዕሚ እዩ ዘሕዝነኒ ከምዛብ ዓይነት ተፃወታይ ንመፃኢ ንረክብ ኣይመስለኒን ተፃወታይ ባርሴሎና ነበር ሄሪስቶስ ቶችኮቭ ኩዕሶ እግሪ ሳይንስ እንተዳ ኮይኑ ብመሰረት ቅማረታቱ ንዓለም ሓዱሽ ርክበታት ዝጋብዝ ዛቢ እዩ ምስ ኩሎም ተፃወቲ ብማዕረብ ዘይዝኾነ ዘረባ ክወሃድ ዝኽእል ተፃወታ እዩ ኣሰልጣን ሪያል ማድሪድ ነበር ጆርጅ ቫልዳኖ ካብ ዛቢ ዝተምሃርክዎ ነገራት ኣዝዩ ብዙሕ ምክንያቱ መዓልታዊ ሓድሽ ነገር እትምሃረሉ ዓይነት ሰብ ስለዝኾነ ኣከፋፋል ሃገራዊት ጋንታ ስፓኛ ነበር ሳንቲ ካዛሮላ ዛቢ ንኩዕሶ እግሪ ዝቀየረ ተፃወታ እዩ ኣብ ኩለን ክልታት ዕድመ ሃገራዊት ጋንታ ብብቕዓት ቦቱኡ ዘውሓሰ እዩ ንኩዕሶ ብምቁፃር ከተጥቅዕን ክትከላኸልን ከም እትኽእል ዘስተምሃረ ክኢላ እዩ ኣሰልጣን ሃገራዊት ጋንታ ስፓኛን ሪያል ማድሪድን ነበር ጁልያን ለፕተጎይ ዛቢ ፍሉይ ተፃወታ እዩ ኩሉ ናይ ፀወታ ኣገባብ ባርሴሎና ኣብኡ ዝተወቕረ እዩ ነይሮም ኣከፋፋል ማንቸስተር ዩናይትድ ኣንድሬ ሄሬራ ገና ኮተቶ ኮይኑ ናብ ባርሴሎና ክመፅእ እንከሎ እንኮተካይ ጋርዲዮላ ምዃኑ ንፈልጥ ነርና ምክትል ኣሰልጣን ባርሴሎና ዝነበረ ሮናልድ ኩመን ንዛቢ ካብ ኩዕሶ እግሪ ምስንባት ማለት ሓደ ካብ ኩሉ ግዜ ብሉፃት ተፃወቲ ኩዕሶ እግሪ ዓለምና ምስኣን ማለት እዩ ኣጥቃዓይ ኣትለቲኮ ማድሪድን እስፓኛን ነበር ፈርናንዶ ቶረዝ ኩዕሶ እግሪ ኣብቲ ዝለፀህ ብቕዓት እዩ ዛቢ ተኸላኸል ሪያል ማድሪድ ሰርጂዮ ራሞስ ዛቢ ሰንሰለት ክብርታት ባርሴሎና እዩ ፕረዚደንት ባርሴሎና ነበር ጆዋን ላፖርታ ብዘይ ዛቢ ባርሴሎናን እስፓኛን ትርጉማ ይነበሮምን ሓላውለት ሃገራዊት ጋንታ እስፓኛ ትሕቲ 10 ዓመት ነበር ዳኒ ኣራንዙብያ ንባህሊ ናይ ፀወታ ልምድን ጋንታና ዝመርሕ ዝነበረ ሰብ እዩ ንባርሴሎና ኣብ ዝሎም ዘላቱ ደረጃ ንክትበፅሕ ዝለዓለ ኣበርክቶ ገይሩ ተኸላኻሊ ባርሴሎና ጀራር ፒኮም ሓደሓደ ሰባት ንዛቢ ተካይኡ ክኸውን ዝኽእል ተፃዋታይ እከለዩ ብምባል ኣስማት ይረቑሕዮም እንተኾነ ንዛቢ ክትክእ ዝኽእል ተፃዋታ የለን ሰስፋ ብሬጋስ ሞተረን ሓንጎልን ጋንታና ዝነበረ እዩ ተኸላኻሊ ባርሴሎና ነበር ካርሎስ ፒዮል ኣብ ታሪኺ ካብ ዝረኣኸቦም ተፃወቲ እቲ ዝያዳ ፀላው ሰብ ተፃዋታይ ሃገራዊት ጋንታ እስፓኛ ነበር ዛቢ ኣሎንሶ ንዛቢ ዝኸውን መግለፂ ቃላት የብለይን ኣዝዩ ፍሉይ ተፃወታ እዩ ኣብ ጎኑ ኮይነ ነዊሕ እዋን ምፅዋተይ ዓብ ቁርዓት ይስማዓኒ ኣከፋፋል ባርሴሎና ነበር ኣንድረስ ኢንየስታ